الرأي أنا تقولوا كمي حديثك بمجمريا إدمي أمريكا نبزي موسيقى فلتك نب حزبي كتب محلال فقدني بمقامك بلبي إذا مسكنك كتير إسك بزعبة تاريخ يوتك تقولوا منيو حسن بزبالة نقرنا هو أغني لنا هو نبي تمديل كابو محتاطك دا مسكنك أنا تقولي أمانو أريا بحال تولادي ملزاناي قولا كوينه زعبي أخلو بوتاها أبقى شباركا وملو مالتي خابي شام مكوس قاعي تسني قولي جو محجر زنبر كوينه بزعبا وكل عدناها بزانتاني أبوتاتو بصحفون رخبي سلزنبركون هاقل سلكا فهذا سلزخونكو نسخاون كم زجيركا نا أخبيركا نزي سنديل كامون ساكا تعمي ندا مسكونك غني اللي مراوي قدم نشتري كله بزعبة ولدو من الزناي بحفش درجة ولدو ملو إيرترا مصحف هلو يوم سمعني رجل أبرزها يدلت مصحف بتاعم يتجرمه كله حدا بحدا فلاتكا صحف بدي قال أبرزها ما حسا أزي لدناكا بحفش درجة كله بس إحنا هنا بإعلان مالتي حجي اسكي أما تاتا ولدنا ملزاناي مالتي بحفش نقص مرينو بخمي نابي إرترا مسيو ملزاناي بخمي مسيو تناي ملزاناي عند تات ويكاتي ولدوه وحسر زبالة قصرنا مخال كذا هو عجي تمصحف أنا قام مهورا كونكون بوتا دغله سنيعه تمصحفون حدا جي صبي جزي رخبي نيره مسافنتي أخصم زحاتمو مصحف ناي قرب وان رخبي سلو نبركو مسو تمركشه بتبوتات زنتوها أني نحنا أباغا قسانا كابي إسرائيل كوينو بباب المندل أبيلوم باب المندل أبيلوم أبي يرتراهم زقطو شديشته نقد إسرائيل نقد بينام نقد روبيل نقد يهودا نقد لوي نقد يوسف نقد سمعون بحالو أنا هم دزنا عكو وكم سمعكم زم شديش زيم تمثلسته أب سمين إثيوبيا أب تجراي تمثلستها نبي يرترا تزرجيهم زي حدا أبونا نقص ميرون زتباهله دما بوتا نخفتش برخا وي ጫካ ስለ ዝነበረ እና ተኳለለ ጉማ ዝበሃል አቡ ኣብዚ ባድማ ዝበሃል ከባቢ ከም ድሞተን ኣብኡ መቅበር ጉማ ዝበሃል ከም ዘሎን ይሕበር ንጉስ ሜሮን ድማ እናተጓዓዘ ስጋብ ከሰላ ወሪዱ ንኡ ዝሕዞ መሬት ስለ ዘይረኸበ ብባርካ ኣቢሉ ኣብ እንዳ ስላሴ ገዳም ፃዕዳ እምባ እግሪኡ ኣብ እግሪ መንጎ ክልተ እምባ ይነብር ነበረ ካብኡ ድማ ሙሩኒ ዝተባሃለ ሩባ ካብ ድርባ ንደቡብ ዝፈስስ ናብ ጉላድ ዝፅምበር ሩባ ኣብኡ ከም ዝነበረ ታሪክ ድማ ሙሩኒ ተባሂሉ እቲ መሬት ይፅዋዕ ይነብር هو خصاب حجي وين ربا موريني نقول أركب دولينا ወስጋ ሕጂ ሩባ ሙሩኒ ይበሃል ካብኡ ኣይጠዓሞን ብገለ ምክንያት እቲ ቦታ ፈትሹ ብመንገዲ ናይ ዓድና እምን ተባሂሉ ሕጂ ትፅዋዕ ዘሎ ኣቢሉ ናብ ገሽናሽም ኣቶ ብሉፅ መሬት ስለ ዝነበረ ገሽናሽም ሓርዩ ተቐመጠ ኣብ ገሽናሽም ትነብር ሰለስተ ወለደ ቀዳማይ ንማልዮቅ ካልኣይ ንጫልዮቅ ሳልሳይ ንፋልዮቅ ጫልዮቅ ኣብታ ዓዲ ገሽናሽም ትበሃል ስጋብ ሕጂ ንሰዝርእቱ ይነብር ኣሎ እቲ ማልዮቅ ዝተባሃለ ከዓኒ መሬት ክሕዝ ኢሉ ንስመጃና ከይዱ እኩለ ግዛይ ከም ዝፈረየ ይሕበር እቲ ፋልዮቅ ዝበሃል ድማ ንዓና ዝፈረየ እዩ ፋልዮቅ ከዓ ንድንበዛን ሓደ ድንበዛን ወለደ ሓደ ድንበዛን ከዓ
6 ولده alright እዞም 6 ደቂ ድንበዛን እቲ ዓብይ ወረደ ምሕረት ይበሃል ወረደ ምሕረት ንከንቲባ ሓንስ ከንቲባ ሓንስ ድማ ኣብ ሓንቲ ዓዲ ሓንስ ይነብር ኣሎ alright እቲ ካልኣይ ዛኖይ ዝተባሃለ 5 ወለደ okay ዛኖይ ንሕዝባይ ንመኸተር ንሓየሎ ንሰሎሞን ኒ ሓዶም በስ ዝበሃሉ 5 ወሊዱ እዚኦም ቀሲልና ክንመፆም ኢና እዚኦም ከዓ ዝርኡ ዛኖይ ኮይኖም ኣብ ከባቢ ስመራ ኣብዚ ደቀተሽም ካርነሽም ዝተባሃለ ስጋዕ ድንበዛን ተርጋም ብግዚኦምና ዓዶምኒ ገዚኦምኒ ክንገልፆም ኢና alright እቲ ሳልሳይ ድማ ስመርዝም ይበሃል ስመርዝም ድማ ንዓዶ ኮሎም ንደቂ ዞሩ ድንበዛን ንደቂ ዞሩ ዓንሰባ ወለደ alright እቲ ራብዓይ ድማ ስመርፅም ዝተባሃለ ናይ ዓተከሌዛን ከባቢኣን ኣብ ኣበርክያ ባልዋ ፍርኩቱ ሽንድዋ ዝተባሃለ ዓዲታት ብዙሕ ዓዲታት ተዘርጊሑ ኣሎ ኣዝርእቱ ንሱ ከዓ ኣብ ቀፃሊ ክንሪኦ ኢና እቲ ሓሙሻይ ድማ ቢደል ይበሃል እቲ ቢደል ከዓኒ ኣብ ሽማ ንጉስ ታሕታይ ኣብ ሽማ ንጉስ ላዕላይ ዓዲታት ፈርዩ ኣሎ እቲ ሻድሻይ ድንበ እዚ ምን ይበሃል ተኸስቶ ብርሃን ይበሃል ኣባ ሓጎና እዩ ንሕና ሕጂ ዘርኢ ናይ ተኸስቶ ብርሃን ኢና ማለት እዩ ፅቡቅ ኣባ ሓጎና ኣብታ ወለዶ ናይ ወለዛናይ alright ቀፅል ኣብታ ንሕና ወለዶ ናይ ምለዛናይ እዚ ተኸስቶ ብርሃን ዝተባሃለ ናይ ባዕሉ በረኻ ከሎ ቆስቂሱ ዱር ከሎ ኣብ እዚኣ ሕጂ ዓዲ ንኣምን ተባሂላ ትፅዋዕ ዘላ ዓዲ ክስፍር ጀመረ ንሱ ድማ ካብ ቀዳመይቲ ሰበይቱ 2 ወለደ ንኣምኩሩን ንነኳዕኒ ወለደ alright ነኳዕ ፃንታ ዘርኢ የብሉን ሓንቲ ነኳዕ ትበሃል ቦታ ኣብ ከባቢ ጉላ መፀውዒት ናቱ ግራት ነኳዕ ትበሃል ነይራ ሕጂ ድማ ነኳዕ ተባሂላ ደቂ ዓንዱ ዝቕመጡላ ዘለዋ ዓዲ ነኳዕ ወተኸስቶ ብርሃን ይበሃል alright እዚ ካልኣይ ኣምኩሩ ተባሂሉ ኣብ ውሽጢ ዓዲ ንኣምን ዓዲ ኣምኩሩ ይበሃሉ እቲ ካብቶም ዘርኢ ንኣምን ውሕዳት እዮም እምበር ሕጂ ኣብዚ ዘበን እዚ ውሕዳት ኣይኮኑን ኣብ መላእ ዘርኢ ንኣምን ዘለዋ ዓዲ ተዘርጊሖም ይነብሩ እቲ ሳልሳይ ንኣምን ኮይኑ ንኣምን ኣብ በዓቲ ንኣምን ምላት ንኣምን ትበሃል ኣላ ኣብ ናይ ፀግዒ ዓዲ ንኣምን ወክድባ ንስንኩር ድባ ትፅጋዕ ቦታ ኣብዚ ተወሊዱ ምላት ንኣምን ኢሉ ይፅዋዕ ንኣምን ድማ ሃብታምን ምሩቁን ተፀዋዕን ነበረ እቶም ዓበይቲ ኣሕዋቱ ከለዉ ተዓዲቡ ተፀውዐት alright ንኣምን ድማ ንምን ወለደ ንኣኮለ ብርሃን ንሞሰ ብርሃን ንሰረቐ ብርሃን ወለደ alright ኣብዚኣ ዶ ከብለካ ቅድሚ ንኣምን ሲ ሓደ ጠቒስካ ፀኒሕካ ንኣምን ኢልካዮ ሓዊ ንኣምን እቲ ዘርእዎ ውሕድ ዝበለሲ ንምንታን ተዓዛቢ ኢልካ ይከውን ንኣምን ኢልካ ገሊፅካ ፀኒሕካ መን እዩ ቴድሮስ ድዩ ወላ ክወርድ እዚ ሕደጎ እዚ ባዕለይ ተምፃልካ ቴድሮስ ታሕትዮም ድልው እዚኦም alright እዚ ኣምኩሩ እዩ ዝበሃል ኣንኩሩ alright ገለም ኣምኩሩ ኣብ ዓዲ ንኣምን ጥራሕ እዩ ተቐሚጡ ዝርከብ ካብ ዓዲ ንኣምን ኣይወፁን ውሕዳት እዮም እውን ዘርኦም ነኳዕ ዘርኢ የብሉን እዚ ሰረቐ ብርሃን ግን 3 ወለደ alright ሰረቐ ብርሃን ንኣምን ንሰረቐ ብርሃን ንኣኮሎ ብርሃን ንሞሰ ብርሃን ወለደ ሞሰ ብርሃን ኣብ ሓንቲ ዓዲ ንኣምን ኣለዉ ዘርኡ ውሕድ በልዮም ኣብ ዓዲ ንኣምን ይነብሩ ኣለዉ okay ሞሰ ብርሃን እውን ከምኡ ዘርኡ ኣብ ዓዲ ንኣምን ይነብሩ ኣለዉ alright ነዚኦም 3 እዚኦም ምስ ወለደ ኣባ ሓጎና ንኣምን ንባርካ ከይዱ ሓንቲ ምስልም ኣብ ከሰላ ኣመርዒው 2 ኣዋልድን ሓደ ወድን ወለደ alright ኣብ ከሰላ ወሪዱ ምስልም ተመርዒው ሓንቲ ጓል ደሃባ እታ ካልኣይቲ ጓል ካትንያ እቲ ወዲ ከዓ ሓለንጋ ይበሃሉ okay እቲኣ ደሃባ ኣብኡ
ተፋርያ ኣብ ቤት መዓላ ዝተባሃሉ ትግሬ ተመርዕያ ፈርያ ኣላ እቲያ ካትሚያ እተባሃለት ድማ ኣብ ጎቦ ናይ ካትሚያ ከሰላ ካትሚያ ትበሃል ጎቦ ኣላ መዓር እያ ንህቢ ምስ ሓዘቶም ንህቢ ምስ በልዕዋ መይታ እኽል ትጎርዞ ከላ ይበሃል ኦኬ እታ ሓለንጋ ድማ ፈርዩ ኣብ ሰሜን ከሰላ ኣምበሬብ ሶሰሬብ ሃመሽኮሬብ ዝበሃሉ ብቋንቋ ብዳዌት ወይ ሕዳረብ ዝጥቀሙ 25 ዓዲ ዝኾኑ ፈርዮም ኣለዉ ስጋብ ሰንከትክና ከባቢ ሳዋ ሆሚድ ርብዳ ተዘርጊሖም ኣብ ጎኒ ኤርትራን ሱዳኒ ተፈናቂሎም ይርከቡ ኦኬ ሕጂ ናበይ ክንመለስ ኢና ናብ ሰረቐ ብርሃን ሰረቐ ብርሃን መለዛናይ ሰረቐ ብርሃን መለዛናይ ሰረቐ ብርሃን ድማ 4 ወለደ ኣራይ 4 ምስ ወለደ ነቶም ክልተ ኣብ ዓዲ ንኣምን ኣትረፎም ኣቦም ነቶም ክልተ ከዓኒ መሬት ክሕዙ ክይዱ ንመለዛናይ ኢሉ እዚ ሕጂ መለዛናይ ተባሂሉ ዝፅዋዕ ዘሎ ዓዲ ንቴዎድሮስኒ ንኣውዓሎምኒ ኣብ ዓዲ ንኣምን ገዲፉ ነቲ ዓረን ንመጎጨኒ ከዓ ንመለዛናይ ሰደዶም ኣራይ ኣውዓሎም ገለ ተዛረብቲ ኣዋልድ እየን ተርፉ ይብሉ ገለ ከዓ ፃንታይ ይብልዎ ቴዎድሮስ ንግርማልኡል ወለደ ግርማልኡል ከዓኒ ንከንቲባ ዘርኦም ወሊዱ ዓዲ ከንቲባ ዝተባሃሉ ኣብ የማናይ ጎነን ወርሒ ዝሕልጉ ናይ ዓዲ ንኣምን ብብዝሒ ሽምናታትን ካህናትን ዝኾኑ ከዓኒ እዚኦም ከዓ ዓዲ ከንቲባ ተባሂሎም ዝፅውዑ ኣብ ዓዲ ንኣምን ይነብሩ ኣራይ እቶም ክልተ ንመለዛናይ ዝኸዱ እቲ ዓብይ ታዓረ ይበሃል ታዓረ እቲ ካልኣይ ከዓ መጎጨን ይበሃል ኣብዚ ምስ ከዱ ድማ ሓደ ብላዕሊ ዝመፀ ሰብኣይ ናይ መጓሰን ሕርሻን ዝኾነ ከብቲ ሕጁ ሽም ደሓን ዝተባህለ ካብ ላዕሊ ስለ ዝመፀ ላዓሊት ኢሎም ይፅውዕዎ ምስኦም እቲያ ዝመፁላ መዓልቲ ምስኦም ሓዊ ኣጉዱ ምስኦም ይነብር ሳልስያም ኮይኑ እቶም ሰለስተ ንመለዛናይ ዓንዲ መበቆል ኮይኖም ዝርከቡ ታዓረን መጎጨኒ ሽም ደሓኒ ይበሃሉ ኣራይ እቲ ብላዕሊ ዝመፀ ሰብኣይ ሓዎም ኮይኑ ምስኦም እንዳነበረ ክልተ ንሓርገፅኒ ንፀሊም ወለደ ኦኬ ሓርገፅ ዝወለዶም ኣብ መለዛናይ ኣለዉ ኣብ ካልእ እውን ኣለዉ እቶም ፀሊም ዝወለዶም ግን ደቂ ፀሊም ክልተዮም ጋላን ከዋነዝግን ይበሃሉ እቲ ከዋነዝጊ ድማ እንዳድዩ ዓዲ ንኣምን ስለዝኾነ ኣብ ዓዲ ንኣምን ተቐሚጦም ይነብሩ ዓዲ ከዋነዝጊ ሰብ ላዕሊት ኮይኖም ኣብ ዓዲ ንኣምን ደቂ ፀሊም ክልተ ኮይኖም እቲ ጋላ መለዛናይ ይነብር ከዋነዝጊ ድማ ዓዲ ንኣምን ተመልሹ ይነብር እዚኦም ካብ ጥንቲ ጥቅምቲ ኣሕዋትናን መጓዓዝትናን መዋለድናን ኮይኖም ምሳና ይነብሩ እቶም ክልተ ድማ ታዓረ ዓብ ኮይኑ ታዓረ ከዓኒ ንስምዐን ንብሩሕኒ ወሊዱ እዚኦም ዓዲ ሻሂ ኢልና ብሓደ ጎኒ ንፅውዖም ታዓረን ገድሎምኒ ይበሃሉ ታዓረን ገድሎምኒ ታዓረን ብሩሕ እናተባሃሉ ወዲ ሓዊ ትገድሎም ግን ምስ ይፅዋዕ ኣስምዐን ገድሎምኒ ተጋጊ ኣስምዐን ገድሎምኒ ዝበሃሉ እዞም ዓዲ ኣስምዐን ገድሎም ማለት እዩ ኣብ መለዛናይ እወ ኣስምዐ እዚኦም ዓዲ ሓሰቡ ጠቃሊሎም ብዙሓት እዮም ብሩሕ ከዓ ፍርቂ እዞም ዓዲ ዘርኢ ዓዲ ብላታ ኣስፋፅን ዓዲ ዓብዱ ብዙሓት ጠቃለለ እዚ ክልተ ጋንታ ካብ መጀመርታ ብላዕሊ ጀሚርካ እንዳስምዐን ብሩሕኒ ይበሃሉ እዚኦም ካልኣይ ከዓኒ ምን ይበሃል መጎጨን መጎጨን ከዓ ክልተ ወለደ መጎጨን ንምሕፁኒ ንህብታይኒ ወለደ ዓዲ ህብታይ ኢሎም ይፅውዑ ብዙሕ እውን ክንዲ እቲ ናይ ምሕፁን ኣይፈረዩን ዓዲ ህብታይ ኣለዉ ኣብ መለዛናይ ገዛ ዓዲ ህብታይ ተባሂሉ ኣብ ዝኾነ ምሳና ኣለዉ ማለት እዩ እቲ ብዙሕ ዝወለደ ግን ምሕፁን ንምን ወለደ ንህብቴስኒ ንቑባ ክርስቶስ ንወለደ ህብቴስ ንቑባ ክርስቶስ ንኸዓኒ
نحمبرني نقولايني ولدم هبتس نقولاي أغسطس نحمبر حمبر نقولايني بوبو دك حوبتاتهم بدها دك حنسبيتهم حواتهم دك حوبتات كن جي جلس أول بيعملوا حمبر نقولايني حواتهم بدأ حواتهم بوبوجن هبتس قولاي ودهبتسيو حمبركا ودو أغسطسي اوكي عجي كابزي أتحجم حمبر نقولاي حمبارني وباخصصني أحواتهم لا هبتسني وما خصصني حواتهم أحواتهم حمبر ودو أغسطسي قولايكا ودهبتسي أديهم جن حنت حمبر نقولاي أنت ترديني هو عجي بدأ وليد الله بدأ مالتي هو تاي قولاي هبتس نقولاي ولد الله مسموته وما خصص كا نحمبر دقيم الله بدأ دك حنسبيتي ببو هذا خلت سبعين حمبر نقولاي نحواتهم دك حوبتاتهم ببو بدأ جن دك حنسبيتي حمبر نقولايني بخمسي ولدو يمدفلوتو صبوتي كابو حمبر نورد دقيقة تحتي انتلقى هاني حمبر 4 ولده 4 دك حمبر كا وقباس زرئيس زئيس نقديس بولو 4 اوكي دكو قلاي كاني كندي مسيلوكا دكو قلاي كا جبرينكيل حدرنكيل حالينكيل وبانكيل بهالو 4 قرب اوكي قصد ازي وبانكيل ጎበዝ እኹል ከሎ ስለ ዝሞተ ዘሪ ፃንታ እዩ እቲ ሓሊንኬል ዝተባህለ ድማ ሓደ ብሓደ ስጋዕ ሕጂ ኣይፈሮይን ኣብ መለዛናሉ ዝርአይ ወዲ ስፋዝጊ ይበሃል ኣብ ልንያ ከዓ ወዱ ኣብርሀ በሃል ሓደ ወዱ ተኽላይ ይበሃል ኣሎ እዚኦም ኣሎ ክልተ ሰብኣይ ኣለዎ ስጋዕ ሕጂ ኣይፈረን ዘሓሊንኬል ዝተባህለ ኦኬ እቲ ሕድርንኬል ዝበሃል ዓዳ ዓዳብ ዝብል ስም ሳጓ ኣለዎም ንሶምን በርዱ ካብኦም ቁርብ ይሕሹ እምበር ብዙሓት ኣይኮኑን ከም በዓል ተብኖ ድግላንኬል ድራር ድግላንኬል ዝበሃሉ ከም በዓል እንዳ ሕፉንቱ ዝበሃሉ ውሑዳት እዚኦም እውን ኣለዉ ማለት እዩ ደቂ ጉላይ እዮም እዚኦም ኦኬ ገብርንኬል ንምፃ ሕጂ ገብርንኬል እቲ ሳልሳዮም ራብዓም ፃንታይ እቲ ሳልሳይ ገብርንኬል ኮይኑ ገብርንኬል ከዓኒ ክንደይ ወሊዱ ካብ ሓንቲ ሰበይቲ ክልተ ካብ ሓንቲ ሰበይቲ ክልተ ካብ ሓንቲ ሰበይቲ ከዓ ሰለስተ ወሊዱ alright ካብ ሓንቲ ሰበይቲ ንሕድሪት ንቋንኬል እታ ዳግማይ ቋንኬል ሕጂ ገብርንኬል ደጊምዋ ፃንታ ስለ ዝኾነ ተሓዉ ሽሙ ሓዉ ከይትርሳዕ ዳግማይ ቋንኬል ነዚኦም ዓዲ ዘምኬል ንብሎም ወለደ ሕድሪት ነዚኦም ዓዲ ስብሃት ለኣብ ዓዲ ቀሺ ዓዲ ሕድሪ ዝበሃሉ ኣብ ቅርጫ ኣለዉ ነዚኦም ዓዲ ተክሌስ እንዳ መሓረ መዓር ከም በዓል ዘርኢ መሓረ እንዳ ስፋ ጋብርኒ ወልደ ጋብርኒ ወሊዱ እቲ ሓደ ሰማይራም ዝተባሃለ ከዓ ንዓና ወሊዱ እቲ ሓደ ዝወልዶይ ተባሃለ ዝወልዶይ ዛቁናይ ሳጉይ ብኢዶይ ዝበሃል ከዓ ሓደ ሓንቲ ጓል ኣለቶ ንጉስ ትበሃል ገዲፉ እዛ ጓል ኣብ ደቂ ሸሓይ ኣብ ተክሊ ማኖት ወዳይ ኣትያ እዞም ዓዲ ተክሊ ማኖት ተባሃሉ ደቂ ሸሓይ ዘርኢ ናታዮም ኣብቲ መወዳእታ ሓንቲ ምስ ዓበ ሰበይቲ ብሌነይቲ ኣምፅኡ ካብርኒ ክብራን ዝበሃሉ ጓል ንውድን ወለደላ እታ ክብራ ሃብታም ነበረት መኻን ስለ ዝኾነት ነቲ ኩሉ ወርቃ ሸይጣ ብራና መፅሓፍ ኣብ እንዳማልኤል ኣብፂሓ ብሽማ ካብ እንዳማልኤል ከዓ ናብ እንዳ ኺዳን ምህረት ጓዕዳት ስንክሳር ትነብር ኣላ መዘከርታናታ መዘከርታናታ እቲ ካብር ደስ ደብል ታሪክ እቲ ካብር ኣሸራ እንዳዋዲኡ ኮይኖም ምስ ብሌን ከይዱ ንክብሮም ወሊዱ ክብሮም ንመድሕን ንዓወታ ኣብ ኣሸራ ለውሑድ ሰባት እዚ ከዓኒ ዘርኢ ካብር ኮይኖም እቲ ዘርኢ ከምዚ ኢሉ እዩ ተፋርዩ ሕጂ እቲ ዓዲታት ክገልፀልካ ዶ እቲ ናይ ምለዛናይ ንቕመጦን ንነብሮን ታሪክ ህይወትና
ክዝርዝረልካ ኣብ መለዛናይ ካብ ኮና እቲ ወለዶና ከም ዝመስል ተን ሰለስተ ዓንዲታት መለዛናይ ካብ ጥንቲ እዚኦም ሰፊሮሞ ነዊሕ ግዜ ድሕሪ ምስፋሮም ድማ ከም ገለ ኢሎም ምስ ተገራጨው ብገለ ተገራጭዮም ኣይተላጎቡን ተባኢሶም ስለ ዝነበሩ ዓዲ ተዓረን ዓዲ መጎጨኒ ድሕሪ እዚ ታቦት ሕጂ ዘሎ ኣብ መለዛናይ ኣብቲ ዘበንቲ መዲና ዓለም ነበረ መዲና ዓለም ኣይተላጎቡን ምስ ገደፎ ድሕሪኡ ናማኒኤል ኣምፅኦም ታቦት ቀዳማይ ናይ መለዛናይ መዲና ዓለም ኮይኑ ካልኣይ ከዓኒ እዚ ታቦት ናይ መለዛናይ ሕጂ ኣማሊኤል ንነብረሉ ዘለና ድማ ታቦት ካብ ጎንደር ካብ ርሑቕ መፅእ ስለ ዝነበረ እሞ ስለ ዝተሸገሩ ንክምፅዎ ሓደ ፈላሲ ኣባናፍር ዝተባሃለ ፃዕዳ ግብፃዊ ነበረ እሞ ታቦት ገሊና ምስ በልዎ ንምዕራብ ገፅኩም ጠሞቱ ኣብዚ በሪኽ ቦታ ወፂእኩሞ ታቦት ክርአኩም እዩ ኢሉ ብሕልሚ ገለፀሎም እሞ ኣብ በሪኽ ቦታ ደናጉል ዝተባሃለ ኮይኖም ምስ ጠሞቱ ኣብ ጎቦ ጉርጉሕ ዝተባሃለ ከም በርቂ መስታ ገይሩ ረኣይዎ ነማሊኤል ከዓኒ ካብ ጎቦ ጉርጉሕ ይመፅኡ ብኣምላኽ ወሪዱ እምበር ታቦት ኣብቲ እዋን ካብ ጎንደር እዩ ዝመፅእ ነይሩ ታቦት ኣማሊኤል ግን ካብ ጉርጉሕ ይመፅኡ ትብል ዛንታ ኣቦታትና እዩ ጉርጉሕ ናይ ዓድያት ከባቢ ባርካ ነዋ ተረድየኒ በዚ ምክንያት ታቦት ማሊኤል ተኺሎም ይነብሩ ታቦት ማሊኤል ምስ ተኸሎ ካብኡ መለዛናይ ብምብራቕ ምስ ደቂ ሸሓይ ዳወሩ ብደቦብ እውን ደቂ ሸሓይ ጎኒ ጎንና ስጋብ ገርገር እንዳወረዱ ስጋብ ሊባን ሓበላን ስግር ለጎጭዋ እንዳሃለዉ ብሰሜን ከዓ ምስ ዓዲ ንኣምን ብጫፍ ደርሰነይ ደቂ ዘሩ ደቂ ዓንዱ እድርባ ፀሓፋ እናተዳወበ ብእግሪ ምስ ኣሸራ ብሌን ሕርኮኽ ዓዲ ኣረይ ዝተባሃለ መንሱራ ስጋብ ገርገር ፈጃሓይ ዶብና ኣብቲ ገፊሕ ስለ ዝኾነ ካብ መለዛናይ ምስ ተበገሱ ዝተቆፅረ ዓዲታት እንዳታትን ክቆፅረልካ ካብ ደናጉል ቁሸት እዩ ታቦት ዘለዎ ዓዲ ቆፅረልካ ታቦት እምባት በቕሊ ማይ መደፍ ላዕላይ ማይ መደፍ ታሕታይ ዋዕዳድ قتل سمعتها له الحين قتل ዋዕዳድ ጉላ መዲና ዓለም ቃርዋት ፈቃብሮት ክርመት ሸበቕ ኣብ ዞባ ዓንሰባ ከባቢ ደብረ ሲና ከዓ ቀረጫ ተባሃለ እዚ 10 ታቦት እዚ ናይ መለዛናይ እዩ ካብኡ ሰፊሑ እቲ ህዝቢ እናበዝሐ ናይ መጓሰን ሕርሻን ስለ ዝኾነ ናብ ጋሽ ተጓዒዙ ብብዝሒ ህዝቢ መለዛናይ ኣብ ጋሽ ይነብር ኣብ ጋሽ ድማ ኣብቲ ገፋሕቲ ስፍራታት ግርሜ ዓዲ መቐለል ዓዲ ተኽላይ ማይ ቆቋሕ መለዛናይ ዝተባሃለ ዓዲ ዓበይቲ ዓዲታት ታቦታት ተተኽሉ ነገረካ ዘለኹ ኣብ ምዕራብ ምስ መፃእካ ከዓኒ ካብ ብሌንዮ ኣንቶሬ ብምብራቕ ኣንቶሬ ብሰሜን ማሽግሊ ሳሆ ብደቡብ ከዓኒ ርባ ተከዘ ምላሽ ብምዕራብ ከዓ ምስ እማ ሓጀርን ገርገፍ እንተበልጃን ገሉኝ ዝደወብ ኮይኑ ብሌንያ ባርደለሽ ዒላቀሺ ቴራ ማእከላይ ዓርኮ ኮባይ ደንባዓ ዛቁናይ ሸበቢት ኣዳሃባ ካድቤት ቃርሐት ሽሬት ኣይተርፍ ኣመንጎላ ጎልጅኒ ሳብነይትኒ ማሓጀርን ገርገፍ እንተበልድያን ዝተሓዋወሰ ህዝቢ ዘለዎ እዩ እዚ ሕውሳት ዘሎ ገዲፍካ ኣብ ታሕታይ ጋሽ ከዓኒ ኣብዚ ዝብለካ ዘለኹ ብሌንያ ታቦት ኣለዎ ዓባ ዓዲ ዒላቀሺ ታቦት ዘለዎ ዓባ ዓዲ ኣይተርፍ ታቦት ዘለዎ ዓባ ዓዲ ኣመንጎላ ታቦት ዘለዎ ዓባ ዓዲ ኮይኑ ኣብ ጋሽ ጥራይ ኣብ ላዕላይ ጋሽ 4 ኣብ ታሕታይ ጋሽ 4 8 ታቦታት ዝውክል ኮይኑ እቲ ብብዝሒ ህዝቢ ኣብኡ መሓጀር ንገሉኝ ዝርከብ ኣብ ከተማ ብምዃኑ ንቆፅሮ ንገሊና ኣብኡ ከምዘሎ ህዝብና ግን ተቐኒና ንሓልፍ ስለዘይንደሊ እቲ ዝበዝሕ ህዝቢ ናይ መለዛናይ እተን ካልእ ጎረባብቲ
كندنا يملزناي أبي قاش تصدق يلن زين كن سوين سنة حنا بكمسا كم هزقا خالد عد نأمن كا أبقى بتخون بيا سفحت عد تحواتنا تخون بيا عد بجدي فارتك جزا قبو أي ترى أي نبي مفلج إذا عبيت فابتها دوكل ناي عدنا أمن حواتنا مالتي آه أو دس إجي تنكالا عدي تاعت كندتي نحنا أبقاش أي تصدق كله كارنشيم دقتشيم يكون دمبزان أبقاش سفيح بتاع يلن مخنياتو نفعنا دي كون ناس نحرشان مقاسن سلو دخلنا إن تقعدنا بخمسي سجاب دوب سودان نبر تزرجحنا كم زي مسل تاريخ ملزانيني سفرة ناي ملزانيني واو دف دبل بتاعمي غني لنا أبونا نعينا سفيح زوانة مبرهي صفوف مجلسيم أمو داتا تبلو ويكا توسخوت دلي انتهي الله كان مودانا مالتي أول حجي مرهاوي سبوا الله زي سبوا بسنات أنا هجير أفزع أنت كوينو سند سلدي لكل نجر لعل سند الزارب يلنسب يموت أبو تاتنا حبانا زفلتو بلحتي كإيلاتات كم معل أبي زر ما يرام تخليه كم بعل بيحد قومس قلنا كم بعل بيكي دانة تخليه زي أموصلو بلحتي نزو كله وردون زانتان تاريخني زفلتو أنا متمرد كابي نابي زفلتو نيرم كسنة سلدي كالجن كل بحاني نوسب أنا برني صحف قني نبري أجيب صحا ناي بحكي إن مسقوم كيه بصحفني بسند نجار كاحسكا نزوخنا سب نخاطرد جيجاتات نتالي نخابد أنا دوبلا خان عاك أرمني أنا خبا خي مار صح خبايت مار سند جن سبقي أنا لو مزارب له صباح له تاريخ جن كل جي وي زانتا وي صحف كا كل جي سلز نبر اتيوم سبق جرم سنودون زو صحافون كم بعلي هزقا خم بعد رأس ولدن جيل دقيات هايلو صحافو صحف أبتي مصحف زبالكوها أنا ريئيو ولا حنت مع عزيز وعلو بتاريخ سنودوي أبانا جن ناي سندان كلتنا خمدنات كا عقمي زلو أين برنو محجزهم هجي توليتم دلهم تماهيركم نخمس غيركم نزرابكمني دا مسقون كي يغني لعد من تعنان هابكا أبز مسكا نزد ليكا كتحتت دلوغي دقودلن تهاليو خاني كتغرمني لابو إذن وضحان كان يغني لي يغني لنا من احنا مسكناك زي تراخيب زلوخم زبالكيو اتيوم ناقشتو هابتيوم زحالفو عبيتي دا تقبلو اتيوم ناقشتو ونتيوم دمصو دا ركبو كم تبلو صناحكاي سأن مصحف سأن كم لاغير كان ملء مبال بزح تاريخ يتفق مستيوم عبيتين لقاونتين أبوتاتنا مالتي نلومي نحن أبزا أخلنا أبدو مصخا بحفشا أبتي ناي أبتيوم ناي دكي مرينو نابي تزرقحم ألو نابي أكلو بزاي ألو نابي حماسي ملو ألو هذا معلتها نعو تزعق مخا سبركتنا تسفى قبر بخالق نملس نلوم إذا أخلنا غنيلنا روح معالتي غني